ዝርዝራት ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ሃገራዊ ልምዓት ዶክተር ገርጊስ ተኽለሚካኤልን ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ኣብ ጀርመን ናይ ስራሕ ምብጻሕ ፈጺሙ። እቲ ላዕለዋይ ልኡኽ ኣብ በርሊን ምስ ፈደራላዊ ሚኒስተር ቁጠባ ምትሕግጋዝን ልምዓትን ከምኡውን ምስ ሰበስልጣን ሚኒስትሪ ጉዳያት ወጻኢ ኣብ እወታዊ ጽምዶን ሽርክነታዊ ምትሕግጋዝን ዘተኮረ ርክባት ኣካይዱ። ምስ ኣባላት ፓርላማ ኣብ ዝገበሮ ተመሳሳሊ ርክብ ድማ ብቐንዱ ኣብ ምዕባል ክልተኣዊ ዝምድናን ቁጠባዊ ሽርክነትን ዘትዩ። ኣብቲ ርክብ ዝተሳተፉ ንኤርትራ ዝበጽሑ ኣባላት ፓርላማ ጀርመን ክውንነት ኤርትራ ካብቲ ኣብ ወጻኢ ብጸብጻባትን ማዕከናት ዜናን ዝቐርብ ስእሊ ዝተፈለየ ምዃኑ ምስክርነቶም ሂቦም። ልኡኽ ኤርትራ ብተወሳኺ ንቁጠባውን ንግዳውን መዳያት ኣብ ዝምልከት ሓበራዊ ዘተ ተሳቲፉ። ኣብ መወዳእታ ድማ ቁጠባዊ ምትሕብባር ንምዕባል ዝሕግዝ ፕሮቶኮል ተፈሪሙ። ነቲ ፕሮቶኮል ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ብወገን ጀርመን ድማ ወኪል ቻንሰለርን ኣብ ፈደራላዊ ሚኒስትሪ ቁጠባዊ ምትሕግጋዝን ልምዓትን ሓላፊ ጉዳያት ኣፍሪቃ ሚስተር ጋንተር ኑክ ከቲሞምሉ። እዚ ላዕለዋይ ልኡኽ መንግስቲ ኤርትራ ኣብ በርሊን ዘካየዶ ርክባት መቐጸልታ ናይቲ ብፈደራላዊ ሚኒስተር ቁጠባዊ ምትሕግጋዝን ልምዓትን ዶክተር ገርድ ሙለር ዝተመርሐ ጉጅለ ልኡኽ ጀርመን ብ14 ታሕሳስ 2015 ኣብ ኣስመራ ዘካየዶ ዑደትን ናይ ምምኽኻር ርክባትን እዩ። ትማሊ ኣብ ከተማ ኣስመራ ዝተኸፍተ ሃገራዊ ዋዕላ ምጥፋእ መሃይምነት ሎሚ ኣብ ሰዓታት ድሕሪ ቀትሪ ተዛዚሙ ኣሎ። ጋዜጠኛ ሃብቶም ፍረዝጊ ተኸታቲሉን ዘዳለዎ ጸብጻብ ሻም ተወልደ ከቕርቦ እዩ። ብምኽንያት 8 መስከረም ኣህጉራዊ መዓልቲ ምጥፋእ መሃይምነት ኣብ ኣስመራ ክካየድ ዝቐነየ ሃገራዊ ዋዕላ ምጥፋእ መሃይምነት ሎሚ 9 መስከረም ተዛዚሙ። ኣብዚ ዋዕላ ምትእስሳር ምጥፋእ መሃይምነትን ምውሓስ ጥዕናን ዘነጽር መጽናዕታዊ ወረቐት፣ ገስጋስ መደባት ትምህርቲ ንዓበይቲ ኣብ ዝተፈላለየ ዞባታትን ኣካላት መንግስትን ዝምልከት ጸብጻባት፣ ንመደባት ትምህርቲ ንዓበይቲ ብዝምልከት ዝተኻየደ መጽናዕትን ውጽኢቱን፣ ከምኡውን ንገስጋስ መደባት ትምህርቲ ንዓበይቲ ኣብ ሃገርናን ተሳታፍነት ዜጋታት ኣብቲ መደባትን ዘንጸባርቕ ንዋታውን ስእላውን ምርኢት ቀሪቡ። ብዘይካዚ ተሳተፍቲ በብዞብኡ ንዘሎ ደረጃን ኩነታትን ምጥርናፍ ሓበሬታ፣ ገምጋም ካብ መሃይምነት ነጻ ዝኾና ዓድታት፣ ዕድል ትምህርቲ ዘይረኸባ ዓድታትን መሰረታዊ ጠንቅን፣ ምሕያልን ምስፋሕን ኮማዊ ኣብያተ ንባብ፣ ምክትታልን ምሕያልን መደባት ትምህርቲ ንዓበይትን ንዕኡ ዘድሊ ዓቕምን፣ ተኽእሎታት ምጥፋእ መሃይምነት ብሓጸርቲ ስልጠናታት፣ ከምኡ ድማ ተራን ኣበርክቶን መሻርኽቲ ኣብ ዝብሉ ዛዕባታት ተዛትዮም። ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ መዕጸዊ ቃል፣ እቲ ዋዕላ ኣብ ትግባረ መደባት ትምህርቲ ንዓበይቲ ንዝጸንሐ መረዳእታ ዘበርኽ ምንባሩ ጠቒሱ፣ ተረባሕቲ መደባት ትምህርቲ ንዓበይቲ ኪኖ ምጥፋእ መሃይምነት ብሉጽ ትምህርቲ ዝረኽብሉ ኩነታት ብኣተኩሮ ክስርሓሉ ከም ዝግባእ ኣገንዚቡ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ትምህርቲ ንዓበይትን ሚድያን ኣቶ ገብረዝጊ ድማም ብወገኑ፣ እቲ ዋዕላ ተመክሮ ነፍሲ ወከፍ ዞባ ንምፍላጥ ኣገዳሲ ከም ዝነበረ፣ እዚ ድማ ንዘለዉ ብድሆታት ኣብ ምግጣምን ንመጻኢ ብዝበለጸ ዘስርሑ ውጥናት ኣብ ምጽፋፍን ሓጋዚ ከም ዝኸውን ጽኑዕ እምነቱ ገሊጹ። ኣብ ዞባ ማእከል ትካላት ማሕበራዊ ኣገልግሎት ዝሓሸ ኣገልግሎት ንክህባ ምእንቲ ናይ ምስፋሕን ምጽጋንን ንጥፈታት ይካየድለን ኣሎ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ሸዊት ገብረብርሃን። ኣብ ዞባ ማእከል ኣስታት 90 ሚልዮን ናቕፋ ዝውድእ ትካላት ማሕበራዊ ኣገልግሎት ናይ ምስፋሕን ምጽጋንን ንጥፈታት ይሰላሰል ከም ዘሎ ኣብ ክፍሊ ህንጻዊ ልምዓት ዞባ ሓላፊ ጨንፈር ዲዛይንን ምቁጽጻር ኣባይትን ኣርክቴክት መስፍን መሓሪ ገሊጹ። ነቲ ስራሕ ኣመልኪቱ ንኤሪና ኣብ ዝሃቦ ሓበሬታ ኣርክቴክት መስፍን፣ ኣብ ንኡስ ዞባታት ሰረጀቓን በሪኽን ዝነበረ ጽበት ኣብያተ ጽሕፈት ምምሕዳራት ንምፍታሕ 10 ሓደስቲ ክፍልታት ከም እተሃንጻ፣ መደበር ጥዕና ማይ ተመናይ ቀጽሪ ከም እተሰርሓላ፣ ኮማዊ ሆስፒታል ዕዳጋ ሓሙስ ብዘመናዊ ኣገባብ ንምጽጋን ዝካየድ ዘሎ ስርሓት ድማ ኣብ ምጽፋፍ ከም ዝርከብ ኣነጺሩ። ብዘይካዚ ኣብ ከባቢ ስታድዩም ዝርከብ ዕዳጋ ይጻፈፍ ከም ዘሎ፣ ከምኡውን ኣብ ንኡስ ዞባታት ገዛ ባንዳን ዕዳጋ ሓሙስን ዝነበረ ሓምላይ ቦታታት መሰረታዊ ጽገናታት ይካየደሉ ምህላዉ ኣብሪሁ። ሕጂ ኣብዚ ናይ ዕዳጋ ኣዴታት ካብ ተመክሮ እዚ ናይ ካልእ ዕዳጋታት ብምብጋስ ዝተመሓየሸ ኮይኑ ከም ዝስራሕ ኮይኑ፣ ኣብ መንጎ ባንኮታት ዘሎ ርሕቀት ገፊሕን ምንቅስቃስ ዘየጸግምን እዩ። ብዚ ካልእ ተሪእና ጽበት ኣሎ። ሕጂ ካብቲ ኣብ ባይታ ዘሎ መበገሲ ብምውሳድ እዚ ሓድሽ ዝስራሕ ዘሎ ብዝሓሸ ኣገባብ ተሰሪሑ፣ እቲ ባንኮታት ተወዲኡ ኣሎ፣ እቲ ናይ ዓይኒ ምድሪ ስርሓት ከኣ ጽቡቕ ይሰላሰል ኣሎ። ኣብዚ ከተማ ዝተፈላለዩ ሓምላይ ቦታታት ኣለውና። ሕጂ ከም መደብ ተታሒዙ ክየደሉ ዝጸንሐ ቅድም ኢሉ እዚ ናይ ሃዋኪል ምምሕዳር ንኡስ ዞባ ገጀረት ቀዳምነት፣ ብቀዳማይ ደረጃ ብኡ ጀሚሩ እቲ ስራሕ። እቲ ስራሕ ድሮ ተወዲኡ ኣብ ኣገልግሎት ውዒሉ ኣሎ ማለት እዩ። ከምኡ ኣብ ምሕዳር ከባቢ ዕዳጋ ሓሙስ ኣብቲ ፊት ስፖርት ኮሚሽን ዝርከብ ዓብዪ ሓምላይ ቦታ ዳርጋ ንብዙሕ እዋን ከምዚ ባዲሙ ነይሩ ክበሃል ይከኣል። ብተደጋጋሚ ብዙሕ ግዜ ጠለባት ዝቐርበሉ ነይሩ። ግዜኡ ኣርኪቡ ማለት እዩ። እቲ ስራሕ ተጀሚሩ። ሕጂ ብጽቡቕ ሰላሰል ኣሎ። ኣስታት 95% ተወዲኡ። ንኣሽቱ ናይ ፊኒሽንግ ስራሓት፣ ማቶኔላ ምንጻፍ፣ ሕብሪ፣ ከምዚ ቀጸላ እምኒ ምርብራብ፣ ኮሚታት ተርፎ። ኣብ ትሕቲ ክፍሊ ህንጻዊ ልምዓት ዞባ ማእከል ዝነጥፍ ጨንፈር ዲዛይንን ምቁጽጻርን ኣባይቲ ኣብ ምድላውን ምፍታሽን ንድፊ ህንጻታት፣ ምትሕልላፍ ንብረት፣ ምሃብ መስርሕ ፍቓድ፣ ብዞባ ዝውነኑ ፕሮጀክትታት ብዙሓዊ ቅየሳ ምድላው፣ ምክትታል ህንጸት፣ ከምኡውን ምስ ህንጻ ብዝዛመድ ብዝመጹ ጉዳያት ሰሚዑ መልሲ ኣብ ምሃብ ይነጥፍ። ኣብ ንኡስ ዞባ ድባርዋ መደበር ፈልሲ ተረኣምኒ ካብ ዝተዳለዉ 87,000 ፈልስታት እቲ 82,000 ንትካላትን ውልቀ ሰባትን ብነጻ ተዓዲሉ ከም ተተኽለ ሓላፊ እቲ መደበር ኣቶ ግርማይ ኣርኣያ ሓቢሩ። እቲ መደበር ፈልሲ ጠለብ ፈልሲ ኣግራብ እቲ ከባቢ ብምምላስ ኣብ ንጥፈታት ምግራብ ዓቢ ኣስተዋጽኦ ክገብር ይጽዕር ከም ዘሎ ዝጠቐሰ ኣቶ ግርማይ፣ እቲ ፈልስታት ምስ ዘሎ ህጡር ክራማት ልዑል ናይ ምጽዳቕ ተኽእሎ ከም ዘለዎ ኣረዲኡ። ቀላሚጦስ፣ ጎመሮ፣ በርበረ ጸሊም፣ ሸዊት ሓጋይ፣ ኣውሊዕ፣ ጋባ፣ ቡን፣ ከሸም፣ ግርቢለ፣ ዘይቱን፣ ኒምን ግራዋን ካብቶም ኣብቲ መደበር ፈልሲ ዝፈለሱ ኣግራብ ምዃኖም ዝጠቐሰ ኣቶ ግርማይ፣ ውልቀ ሰባት፣ ኣብያተ ትምህርትን ካልኦት ትካላት መንግስትን ዓማዊል እታ መደበር ፈልሲ ምዃኖም ገሊጹ። መደበር ፈልሲ ተረኣምኒ ካብ ድባርዋ ንሸነኽ ደቡብ ኣስታት 6 ኪሎ ሜትር ርሒቑ ዝተደኮነ እዩ። ነበርቲ ምምሕዳር ከባቢ ገለብ ከባቢኦም ካብ ፍግረ መሬት ንምፍዋስ ከትርታትን ዛላታትን ኣብ ምስራሕን ብውሕጅ ተበላሽዩ ንተሽከርከርቲ ኣጸጋሚ ኮይኑ ዝጸንሐ ጽርግያ ኣብ ምጽጋንን ዘተኮረ ወፈራታት የካይዱ ኣለዉ። ንሳቶም እቲ ማእቶታዊ ስራሓት ዓቢ ረብሓ ይረኽብሉ ከም ዘለዉ ብምግላጽ ዘለዎም ሕጽረት ናውቲ ማእቶት ፍታሕ ክናደየሉ ተማሕጺኖም። ኣመሓዳሪ ምምሕዳር ከባቢ ገለብ ሸኽ ዓሊ ብእምነት ኣብ ዝሃቦ ሓበሬታ፣ ነበርቲ ሰሙናዊ እናወፈሩ ዛጊት 4 ኪሎ ሜትር ጽርግያ ከም ዝጸገኑ፣ ብውሕጅ ንኸይብሕጎግ ድማ መከላኸሊ ይሰርሕሉ ከም ዘለዉ ኣብሪሁ። ምምሕዳር ከባቢ ገለብ ካብ ከረን ኣስታት 54 ኪሎ ሜትር ንሸነኽ ምብራቕ ርሒቓ ትርከብ። አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዕለት 1 መስከረም 2009 ዓመተ ምህረት ግእዝ፣ ዕለት 11 መስከረም 2016 ዓመተ ምህረት ፈረንጂ። ኣብ ውሽጢ ሃገርን ኣብ ወጻእን ዘለኹም ምእመናን ህዝበ እግዚኣብሔር፣ ህዝበ ኤርትራ፣ ከምኡውን ብምኽንያት ሕማም ኣብ ሆስፒታል ዘለኹም፣ ኣብ ልምዓትን ምክልኻል ሃገርን ዘለኹም ሓይልታት ምክልኻል፣ ብሓፈሻ ኩልኹም ስድራ እግዚኣብሔር፣ እንካብ ዘበነ ዮሃንስ እንቋዕ ናብ ዘበነ ማቴዎስ 2009 ዓመተ ምህረት ግእዝ ብሰላም ኣብጽሓኩም። ከምቲ ነቢዩ ዳዊት ኣብ መዝሙሩ 64:11 ዝበልዎ፣ ትባርክ አክሊለ ዓመተ ምህረትከ ወይጸግቡ ጸላተ ገዳም ወይረውዩ ኣድባረ በድው። ነንዓመት ብሳህልኻ ትኽልል፣ ኩሉ ፍጥረት ድማ ብጸጋኻ ይጸግብ ዝበሎ፣ እዚ እንኣትዎ ዘለና ዘመነ ማቴዎስ ድማ ዓመተ ሰላምን ፍቕርን ራህዋን ቅሳነትን ዘበነ ፍርየን ጸጋን በረከትን ገብረልና፣ ብነብስና ንጸድቀሉ፣ ብስጋና ንጥቀመሉ በረከት ክበና ንፈጣሪና ንለምኖ። መጥምቅ ዮሃንስ ነቢይ ሐዋርያን ሰማዕትን ካህንን ዝኾነ መደምደምታ ናይ ብሉይ ኪዳን መጀመርታ ናይ ሓድሽ ኪዳን ስለ ዝኾነ፣ ቅድስት ቤተ ክርስቲያና ርእሰ ኣውደ ዓመት ዮሃንስ ወዳዲ መብጽዕ ወኣበቅትየ እናበለት እተብዕሎን እተኽብሮን ዘላ ቤተ ክርስቲያንና፣ ነንዓመት ኣጽዋማትናን በዓላትናን ዝፍጸመሉ ግዜ ኣብዚ ሰዓት እዚ ስለ ዝኾነ፣ ናይ ብሓቂ ብሊቃውንትና ዝእወጀልና ኣብዚ ሰዓት እዚ ናይ ለብዘበን ዘበነ ማቴዎስ 27 መጥቅዕ 3 ኣበቅትየ መጥምቅ ወኣበቅትየ ኢየዐርጉ እም30 ወኢይወርዱ እም30 ወትረ ይከውኑ 30 ብዝበሎ ነንዓመት ኣብ ርእሲ ቅዱስ ዮሃንስ ዝንበብ ዮሃንስ ናይ ቀዳማይ ናይ ኦሪት ፈጻሚ፣ ናይ ብሉይ ፈጻሚ፣ ናይ ወንጌል ድማ ወጣኒ ስለ ዝኾነ፣ ኣቦታትና ሊቃውንቲ ኣብዚ በዓል እዚ ብዓብዪ ሓጎስ ንኽበዓል ኣብዚ በዓል እዚ ዝኹሉ ሰሪዖምዎ ቅዱስ ዲሜጥሮስ ዝዘውፅዎ ይኹን ከምኡ ዝኣምሰለ ኣስተጋቢኦም መምህራንና ሰሪዖምልና ኣለዉ። እውን ብመምህራንና እዚ ዕለት እዚ ዝዛረብሉ ዘለዉ ድማ በዚ እዩ ተቐሚሩልና ዘሎ። ቤተ ክርስቲያንና ክትከይድ ሊቃውንትና ይሰብኩን ይነግሩን። እምበኣርከስ ካብ ጸልማት ናብ ብርሃን፣ ካብ ጸልማት ናብ ብርሃን፣ ካብ ኣረጊት ዓመት ናብ ሓድሽ ዓመት፣ ካብ ዓመተ ኩነኔ ናብ ዓመተ ምህረት፣ ካብ ዝኣተናሉ ስለ ዝኾነ፣ ካብ ጢመት ድማ ናብ ጽጋብ፣ ካብ ቁሪ ድማ ናብ ምቆት። ስለዚ በዚ ነገር እዚ በዓልና ብዓብዪ ሓጎስ ርእሰ ኣውደ ዓመት ተባሂሉ ተኽብሮን ተብዕሎን ኣላ ቅድስቲ ቤተ ክርስቲያንና። በዓል ቅዱስ ዮሃንስ ዝተሰጋገርኩሉ እንሆ ተሰጋገርናሉ፣ እንሆ 2009 ዓመተ ምህረት ኣቑጺሩ ይርከብ። ቅዱስ መጽሓፍ እውን ኩሎም ነቢያትን ኦሪትን ክሳዕ ዮሃንስ ተነበዩ ይብለና። ማቴዎስ 11:13። መጥምቅ መለኮት ዮሃንስ ነስሑ እስመ ቀርበት መንግሥተ ሰማያት ግበሩ እንከ ፍሬ ንስሓ። መንግሥተ ሰማያት ቀሪባ እያ እሞ ተነስሑ፣ ንስሓ ዝበቅዕ ፍሬ ድማ ግበሩ፣ ንእግዚኣብሔር ለምኑ ኢሉ ኣቕዲሙ ሰቢኹልና እዩ። ከምኡ እውን ቅዱስ ጳውሎስ ኣብ ዝጸሓፎ ናብ ጢሞቴዎስ ድማ ከምዚ ይብለና፣ ኩሉ ሰብ ልመናን ጸሎትን ልማኖን ከዘውትር ይግብኦ። ስለ መንግስትኹም ኢልኩም፣ ስለ መኳንንትኹም ኢልኩም፣ ስለ ሓለውቲ ሃገር ኢልኩም ጸልዩ፣ ንእግዚኣብሔር ለምንዎ ይብለና። ስለዚ ቅኑዕ ፍርድን ቅኑዕ መንገድን ክብኹም ብሰላም ድማ ክትነብሩ እንተ ደኣ ኮይንኩም ጸልዩ ስለ ዝብለና፣ ኩሉ ግዜ ጸሎት ንኹሉ ነገር ዝረድእ ስለ ዝኾነ ጸሎት ከነዘውትር እግዚኣብሔር ክሕግዘና፣ ካብቲ ዝኾነ ነገር ርሒቕና ንእግዚኣብሔር ሰላምካ ሃበና፣ እግዚኣብሔር ጸጋኻ ኣውርደልና እናበልና ክንልምኖ ከለና ሰላምን ጸጋን ቅሳነትን እንተ ደኣ ሃልዩ እፎይ ኢልካ ክትነብረሉ ዝንበር እዩ እሞ፣ ስለዚ ህዝቢ እግዚኣብሔር፣ ህዝቢ ኤርትራ፣ ወትሩ ብእምነትና ጸኒዕና ንኣምላኽና ለሚንና እንኸደሉ ቅዱሳት ጽሑፋቱ ጽሒፉልና ስለ ዘሎ፣ ነንሓድሓድና ክንፋቐር፣ ነንሓድሓድና ጽልእን ቅርሕንትን ምፍልላይን ኣርሒቕና ንእግዚኣብሔር ዝጸልኦ ዝኾነ ስራሕ ኩሉ ክንሓድግ፣ ንጽጉማት ወገናትና ረዳኢን ጠዋርን ንዘይብሎም ወለዲ፣ መዕበዪ ንዘይብሎም ዘኽተማትና ደቅና ክንረድእ ቅዱስ ጽሑፋትና ዝእዝዞ እዩ። ከምኡ እውን ዳዊት ኣብ መዝሙሩ ብፁዕ ሰብ ንድኻ ንሽጉርን ይረድእ፣ እግዚኣብሔር ድማ ይረድኦ ይብለና እዩ እሞ፣ ቅዱሳት መጻሕፍትና ዝእዝዙና ክንገብር፣ ነቶም ተሸገሩ እንተ ደኣ ረዲእና፣ እግዚኣብሔር ድማ ስለ ዝረድኣና፣ ብእምነትና ጸኒዕናን በርቲዕናን ንእግዚኣብሔር ክንልምኖ፣ ዝሓድሽ ዓመት እዚ ናይ ሰላም ዓመት፣ ናይ ራህዋ ዓመት፣ ናይ ቅሳነት ዓመት ክገብረልና፣ ኣብ ኩሉ ዓለምና ሰላም ክነግሰልና እግዚኣብሔር ልኡል ይሓግዘና። ኩሉ በተሓሳስባኹም እውን ተሓደሱ ይብለና እዩ እሞ፣ ኣተሓሳስባና ቅኑዕ ዝኾነ ኣተሓሳስባ ክንገብር፣ ክቡራን ህዝቢ ኤርትራ፣ ምነትናን ንልለይ፣ ሓድነትናን ፍቕርናን መለለይና እዩ እሞ፣ ካብ ናብዚ ዘብጽሓና ኣምላኽና ንደቅናን ደቂ ደቅናን እነተሓላልፎ ግዴታ ኣለና። ንሱ ድማ ልኡል እግዚኣብሔር ሃገርና ክባርኸልና እንተ ደኣ ኮይኑ፣ እቲ ናይ ኣቦታትና ዝነበረ ሓድነትን ፍቕርን ንደቅናን ደቂ ደቅና ከነተሓላልፍ ናህና ጊደን ናህና ስራሕን ስለ ዝኾነ፣ ደቅና ብሓድነትን ብፍቕርን ጸኒዖም ድማ ነዛ እንነብረላ ዓለም ብሰላም ንኽሓልፍዋ ጸሎት ከነዘውትር ይግብኣና። በዚ ሂቡና ዘሎ ዝምስገን ዝናም ኣዝመራን መሬትና ክልምልመልና፣ ፍሬና ድማ ክባረኸልና፣ ሓፊስና ኣብ ገዛና ንኽንእቱ ንእግዚኣብሔር ክንልምኖ፣ ንሱ ድማ ቅዱስ ፍቓዱ ክገብረልና፣ ሃገርና ክልት ብግርማ ህጽርት በመንፈስ ቅዱስ ክገብረልና፣ መንግስትናን ሰራዊትናን ብህይወት ክጠብቐልና፣ በጃ ሃገሮም ዝሓለፉ ድማ ኣብቲ ናይ ዘለዓለም ዕረፍቲ ከንብረልና ቅዱስ ፍቓዱ ይኾነልና። ዓመተ ሰላም ይግበረልና። ከመይ ጸኒሕኩም? ዕለታዊ ዜና ስፖርት ሒዝናልኩም ቀሪብና ኣለና፣ ምክትታልኩም ድማ ብኽብሪ ንዕድም። ኮሚሽን ባህልን ስፖርትን ኤርትራ ኣብ መበል 31 ዓለማዊ ውድድር ኦሎምፒክ ሪዮ 2016 ንዝነበረ ሱታፌ ጋንታ ኦሎምፒክ ኤርትራ ዝምልከት ብረቡዕ 6 መስከረም ገምጋማዊ ኣኼባ ኣካይዱ። ኣብቲ ላዕለዎት ሓለፍቲ ኮሚሽን ባህልን ስፖርትን፣ ኮሚተ ኦሎምፒክ ኤርትራ፣ ፈደሬሽናት ኣትሌቲክስን ብሽክለታን ኣብ ውድድር ኦሎምፒክ ዝተሳተፉ ኣትለታት፣ ኣሰልጠንትን ልኡኻትን ዝተረኽብሉ ገምጋማዊ ኣኼባ፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ድሕሪ ነፍሲ ወከፍ ፍጻመ ዝካየድ ገምጋም ኣብቲ ዝተሰላሰለ ዕማም ዝነበረ ሓያል ድኹምን ጎድንታት ንምልላይን እዋናዊ መእረምታት ንምግባርን ዝሕግዝ ምዃኑ ብምግላጽ፣ ተሳተፍቲ እቲ ገምጋም ኣብ ውድድር ኦሎምፒክ 2016 ንዝነበረ ሱታፌ ጋንታ ኦሎምፒክ ኤርትራ ብደቂቕ ብምግምጋም፣ ኣብ መጻኢ ንዝህሉ ተመሳሰልቲ ውድድራት ብሉጽ ውጽኢት ንምምዝጋብ ዝሕግዙ ሓሳባትን ለበዋታትን ክወጹ ኣተሓሳሲቡ። ፕሬዚደንት ኮሚተ ኦሎምፒክ ኤርትራ ኣቶ መሓሪ ተስፋይ፣ ነታ ጋንታ ንምድላው ዝተኻየደ ምምሕዳራዊ፣ ሎጂስቲካዊ፣ ሕክምናውን ካልእን ምድላዋት ብዝምልከት ዝርዝራዊ መብርሂ ከቕርብ እንከሎ፣ ጥርናፈ ሃገራዊት ጋንታ ኦሎምፒክ ኤርትራ ዝነበረ ፕሬዚደንት ሃገራዊ ፈደሬሽን ኣትሌቲክስ ኤርትራ ኣቶ ልኡል ፍስሃየ ድማ፣ ኤርትራውያን ኣትለታት ኣብ ኣትሌቲክስን ቅድድም ብሽክለታን ዘመዝገቦ ውጽኢት ኣቃሊልካ ዝረአ ከም ዘይነበረ ገሊጹ። ተሳተፍቲ ብወገኖም ኣብቲ ዘቐረበ ገምጋም መሰረት ብምግባር ኣብ ዘካየድዎ ዘተ፣ ክፍሊ ቴክኒክ ፈደሬሽናት ዓይነት ስፖርት ምስ ዝምዘዙ ኣሰልጠንትን ክኢላታትን ኣብ ምምማይን ምድላውን ብቕዓት ሃገራውያን ጋንታታት ግቡእ ተርኡ ክጻወት ዓቕሚ ሰቡ ብሞያ ክዕብን ከሐይልን ብዝለዓለ ክስርሓሉ፣ ኣብ ዝበዝሐ ዓለማዊ ውድድራት ቀዳማይን ወድዓውን መምዘንን መመመይን ብቕዓት ዝምዝገብ ስለ ዝኾነ፣ ንመጻኢ ኣብ ዝህሉ ተመሳሳሊ ኣህጉራውን ዓለማዊ ውድድራት በዚ ኣካይዳ እዚ ተመሪሕካ ብሓበሬታታት ዝተሰነየ ደቂቕን ቴክኒካዊ ቁጽጽርን ክካየድ ዝብሉን ካልኦት ለበዋታትን ኣቕሪቦም። ኣብ መዛዘምቲ ገምጋም ኣምባሳደር ዘመደ ተኽለ ኣብ ዘስምዖ መዕጸዊ ቃል፣ ዝተኻየደ ዘተን ገምጋምን ነቲ ኣብ ኦሎምፒክ ሪዮ 2016 ዝተረኽበ ውጽኢት ዝነበሩ ሕጽረታትን ኣብ መጻኢ ንምሽፋንን ዝያዳ ምሉእ ንምግባርን ጠቓሚ ሓሳብ እዩ ዘቐረበሉ ምንባሩ ብምግላጽ፣ ኣብ መጻኢ ብደረጃ ሃገር ከነድምዓሉ ኣብ እንኽእልን ቀዳምነት ኣብ ዝወሃቦም ዓውድታት ስፖርት ተወሳኺ ወፍርን ኩለመዳያዊ ጻዕርን ከም ዝካየድ ሓቢሩ። ኮሚሽን ስፖርት ዞባ ማእከል ከካይዶ ዝቐነየ ክረምታዊ ውድድራት ስፖርት ህጻናት ጽባሕ ቀዳም ክዛዘም እዩ። ኣብዚ ካብ 15 ሓምለ ጀሚሩ ክካየድ ዝቐነየ ውድድራት ጽባሕ ቀዳም ኣብ ዝዛዘመሉ፣ ካብ ደቂ ኣንስትዮ ኣብ ክሊ ዕድመ 12-13 ፓራዲዞ ምስ በሪኽ፣ ኣብ ክሊ ዕድመ 14-15 ደቂ ተባዕትዮ ድማ ትራቮሎ ምስ ዕዳጋ ሓሙስ ክገጥማ ምዃነን ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ክሳብ ሕጂ ተፈጺሙ ኣብ ዘሎ ጸወታት፣ ካብ ዕድመ 12-13 ደቂ ኣንስትዮ ምምሕዳር ጎዳይፍ ሳልሰይቲ ብምዃን ክረጋገጽ እንከሎ፣ ኣብ ተመሳሳሊ ዕድመ ካብ ደቂ ተባዕትዮ ድማ ቀዳመይቲ ዕዳጋ ሓሙስ፣ ካልኣይቲ ትራቮሎ፣ ሳልሰይቲ ድማ ፓራዲዞ ኮይነን ኣለዋ። ኣብ ክሊ ዕድመ 14-15 ካብ ደቂ ኣንስትዮ ቀዳመይቲ ማይ ተመናይ፣ ካልኣይቲ ጎዳይፍ፣ ሳልሰይቲ ኣርባዕተ ኣስመራ ክኾና እንከለዋ፣ ጽባሕ ንዝዛዘም ናይ ደቂ ተባዕትዮ ናይ ፍጻመ ጸወታ ሳልሰይቲ ደረጃ ዝሓዘትሉ ንኡስ ዞባ ኣኽርያ እያ። ኣብ ክሊ ዕድመ 16-17 ቀዳመይቲ ኣባሻውል፣ ካልኣይቲ ገጀረት፣ ሳልሰይቲ ድማ ጸጸራት ኮይነን ኣለዋ። ኣብ ውድድራት ማውንቴን ባይክ ድማ ጋላ ነፍሕን ገጀረትን ብማዕረ ነጥቢ ጎባልል ክኾና እንከለዋ፣ ዕዳጋ ሓሙስ ካልኣይቲ፣ ጎዳይፍን ትራቮሎን ድማ ብማዕረ ነጥቢ ሳልሳይ ደረጃ ሒዘን። ኤርትራዊ ተቐዳማይ ክለብ ዳይመንሽን ዳታ መርሃዊ ቅዱስ ዝሳተፎ ዘሎ ሓደ ካብ ዝዓበዩ ናይ ቅድድም ብሽክለታ ውድድራት ዝኾነ ቮልታ ስጳኛ ትማሊ ብናይ መበል 18 መድረኽ ውድድር ቀጺሉ ነይሩ። ኣብዚ ናይ ትማሊ መድረኽ ተቐዳደምቲ ካብ ሪኩዌና ተበጊሱ ኣብ ጋንድያ ዝተዛዘመ ናይ 200.6 ኪሎ ሜትር ውድድሮም ኣካይዶም። ኣብዛ ንኣሽቱ ዓቐበታት ሰጊራ ኣብ ጎላጉል ዝተዛዘመት መድረኽ ተቐዳደምቲ ብሓባር እዮም ኣብ ፍጻመ በጺሖም። ኣብቲ ዝተኻየደ ቅጽበታዊ ውድድር ድማ ማግኑስ ኮርት ኒልሰን ናይ ክለብ ኦሪካ ባይክ ኤክስቸንጅ ቀዳማይ ኮይኑ ክዕወት እንከሎ፣ ኒኪያስ ኣርንድት ናይ ጂያንት ኣልፓሲን ካልኣይ፣ ጂን ፒየር ድርከር ናይ ኤቢኤምሲ ድማ ሳልሳይ ደረጃ ሒዞም። ኣብዛ መድረኽ እዚኣ እቶም ዓበይቲ ናይ ግዜ ተቐዳደምቲ ዝኾኑ ግዜ ኣይከሰሩን። ክሳብ ሕጂ ተኻይዱ ኣብ ዘሎ ውድድራት ኮሎምቢያዊ ናይሮ ኪንታና ነዚ ውድድር እዚ ብ74 ሰዓትን 30 ደቂቕን 03 ካልኢትን ይመርሖ ኣሎ። ብድሕሪኡ ተሰሪዑ ዘሎ ክሪስ ፍሮም ብ3 ደቂቕን 37 ካልኢትን ክድሕር እንከሎ፣ ኣብ ሳልሳይ ተርታ ተሰሪዑ ዘሎ ዮሃን ስቲቫን ቻቨስ ድማ ኪንታና ናይ 3 ደቂቕን 57 ካልኢትን ፍልልይ ኣንጺፉ ኣሎ። ኣብ ናይ ነጥቢ ውድድራት ብ93 ከምኡ 86 ነጥቢ ቀዳማይን ካልኣይን ደረጃ ሒዞም ዘለዉ ኣብ ሙቪስታር ደቂ ጋንታ ኣሌዛንድሮ ቫልቨርደን ናይሮ ኪንታናን እዮም። ኣብ ናይ ዓቐበት ውድድራት መራሒ ዘሎ ተቐዳማይ ክለብ ኤፍዲጄ ኬኒ ኤሊሶንደ እዩ። ብደረጃ ጋንታታት ኣብ ዘሎ ጥምጥም ድማ ክለባት ቢኤምሲ፣ ሙቪስታርን ካኖንዳይልን ካብ ቀዳማይ ክሳብ ሳልሳይ ተርታ ተሰሪዐን ዘለዋ እየን።